እቲ ቀጺልና ንሪኦ ነጥቢ ኩሉ ነገር ሓላፋይ እዩ ዝብል እዩ። መብዛሕትና ኣብ ቅድሜና ንነብረሉ ኣዝዩ ብዙሕ ዓመታት ዘለና ኮይኑ እዩ ዝስምዓና። ከከም ዕድሜኻ ማዕረ ክንድዚ ኣርሒቕካ ዘይክትሓስብ ትኽእል ኢኻ። ግን ወላ ንስኻ ንገዛእ ርእስኻ ሓላፊ ኢኻ። ኩሉ ትገብሮ፣ ትሃንጾ፣ ትረኽቦም ሰባት ሓላፊ ምዃኑ ምርዳእ ሓቂ ዘቃልዕ ተመክሮ ክኾነካ ይኽእል እዩ። ዝምድናታትካ ሓለፍቲ እዮም፣ እቶም ትገዝኦም ነገራት ሓለፍቲ እዮም፣ ነባሪ ዝበሃል ብዙሕ የለን። እዚ ሓደ ካብቶም ምስ ኣጋጠሙና ጥራይ ዝርድኡና ነገራት ሓደ እዩ። ንሕና ኩላትና ንዘለኣለም ክንነብር ኢና ንደሊ። ነገራት ክንገብሮም እንከለና ዝሓልፉ ኣይመስሉናን እዮም። ኩሉ ግን ኣብ ገለ ነጥቢ ክሓልፍ እዩ። ሰባት ድማ ኩሉ ክርስዕዎ እዮም። ስለዚ እቲ ባህጊ ልብኻ ኣለልዮ እሞ ወሲንካ ኣተግብሮ። ውጽኢት ብዘየገድስ፣ ጽቡቕ ኮይኑ ሕማቕ ምሕላፉ ኣይተርፎን እዩ። ኩሉ ክርሳዕ እዩ። ምናልባት ኣብዚ ግዜ እዚ ኣብ ጸገም እንተ ደኣ ሃሊኻ፣ ኩሉ ሓላፋይ ምዃኑ ኣይትረስዕ።